ልፍንታውያን ወረርቲ ኣብ ልዕሊ ህዝብን ንብረትን ትግራይ ማእለያ ዘይብሉ ግፍዕን ዕንወትን ፈጺሞም እዮም። ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቂ ድማ ኣብ መላእ ትግራይ ኣብ ዝርከባ ትካላት ጥዕና ዝኸኣሎ ወሪሩ ዘይከኣሎ ድማ ኣዕንዩን ኣቃጺሉን እዩ። ኣብ ዞባ ሰሜን ምዕራብ ወረዳ ኣስገደ ኣብ ዝርከብ ጣብያ ጥዕና ዕዳጋ ሕብረት እውን እቲ እከይ ተግባሩ ፈጺሙ። ነበርቲ እቲ ኸባቢ ኣብቲ ጣብያ ጥዕና ብዝበጽሐ ዕንወትን ወራርን ሕብረተሰብ እቲ ኸባቢ ብፍላይ ድማ ኣዴታትን ህፃናትን ሰኣን ሕክምና ንሞት ከም ዝተቓልዑ ተዛሪቦም። ጥዕና ጣብያ ማለት ፈታውን ጸላእን ዝሕከመሉ ማለት እዩ። ምስ ማንም ወታደራን ፖለቲካውን ዝተኣሳሰር የብሉን። ይግረምካ ግን መድሓኒታት ናይ ህፃውንቲ ሽረቦ ይትበል ካልኦት መድሓኒታት በቃ ኩሉ እንዳለ በቃ ዘሎ ተሃፍቲ ተቓጺሉ ማለት እዩ። ኣቃጺልዎ ትገለገል እታ እዩ ዝገብሮ እቲ ዘድልዮ ዘድልዮ ንብረት ብዙሕ ምስ ወሰደ ምውዳእ ምሳዊ እዩ ኣቃጺልዎ ዝኸይድ ማለት እዩ። እዚ ጥዕና ጣብያ እዚ ያው ናይ ጣብያና ጥራሕም ዘይኮነ ከም ክላስተር ዝጥቀመሉ ሓሙሽተ ጣብያታት ዝጥቀማሉ ጥዕና ጣብያ እዩ ማለት እዩ። ኣዴታት ናይ ወሊድ ክትትል ይኹን ወሊድን ስራሕቲ ዝስርሐሉ ነበረ ህፃውንቲ ክታበት ዝወስድሉ ዝነበረ እዚ ትካል እዚ ከምዘይነበረ እዩ ገይርዎ ኣቃጺልዎ እዩ። ምንም ዓይነት ንብረት የለነዎ ማለት እዩ። ኣብ ሰነዳት ይኹኑ ኣብ መድሓኒት ይኹን ምንም ዓይነት ኣሰር የብሉን ሕሱ ማለት እዩ። ኣዴታትና ኣብ ትካል ጥዕና ብዘመናዊ ተደጊፈን ዝወልዳ ዝነበራ ኣብ በረኻ ከባቢና ሓሙሽተ ሽዱሽተ ኣዴታት ኣብ መንገዲ ወሊደን እየን ማለት እዩ። እስካዕ ህፃን ዝሰኣና ከምኡ ውን ሂወት ዝሰኣና ኣለዋ። ግን ተዝኸፈ መንገዲ ወሊደን መቕመስ ዘየብለን ክንደይ መከራ ተረኪቡ ቆፅል ቐሚሰን ሂወተን ዝደሓናውን ኣለዋ ብሓይሊ ኣምላኽ ማለት እዩ። ከም መሰለ ግፍዕታት ሓሊፉ ሲስተር ኣብርህት ኣብሪሁለይ ኣብ ጣብያ ጥዕና ዕዳጋ ሕብረት በዓልቲ ሞያ ፋርማሲያ ብሰራዊት ውልቀ መላኺ ኢሳያስ ኣፈወርቂ እቲ ጣብያ ጥዕና ከም ዝዓነወን ኣብቲ ጣብያ ጥዕና ዝነበረ መድሓኒት ሙሉእ ብምሉእ ከም ዝወረርዎን ከም ዝዕነወውን ትገልጽ። ፍርጃት እየ ነይሮም ምለኒ እዚአን እውን ኣይኮነይ ተን ዳሕና ዳሕና ዝኾና ፅዑን ወሲድዎን ዝቀረየ ቃፂርዎኒ እዚኣውን ኣውተ ክህልያ እዚ እውን ኩንቲ ቆመልስ ኣይከኣል ኣባላሸዎ ይኸሉ ናይ ባዕሉ ነይሩ መፀፍፀፊ ናይቲ መሞጢ ናይቲ ሲዘራት ይኹነት ወዝ ካብ ጥቕሚ ውጭ ገርዎ ኸዱ ማለት እዩ ስዓ ማለት እዩ። ስለዚ ኦክስቶክሲ ኣብዚኦም መግነሩ ቫይታሚን ኤ ቲቲሲ ወይከዓ ክሎሮክሲድን ንብሎ ሱጅን እውን ዝቕነሰሉ እዚ ነሩ ናይቲ ህፃን ኩሉ በሌትሪክ ሰርሕ ነይሮም ኣባላሽዎ ይኸዱ ማለት እዩ። ካብ ጥቕሚ ወፃኢ እዩ ምስ ወለዳ ቀጥታ ዝመፅ ነቲ ህፃን ንሻወ ማለት እዩ። ብሙሉ ተናፅሖ ብቲ ሚኒስትራ ብንዲ ሓቢያትንለይ ፋሽሽታውያንን ባዕዳውያንን ወረርቲ ኣብ ትግራይ ዘይተዘረበ እምበር ዘይተገበረ ገበን የለን ዝበለት ሲስተር ኣብርህት ማሕበረሰብ ዓለም ነዚ ተረዲኡ ቅልጡፍ ድጋፍ ክገብር ፀዊዓ። ሓይን ብቅልጡፍ ናብ ትግራይ ተኣቱ ተላ ምግቢ ይኹን እንተስ ክዳን ይኹን ዝተፈላለዩ ካብ ውጭ ትካላት መፃቅ ተቃቶን ኣለዋ ኢና ማለት እዩ።